طعنا هبلي كما يتصنحوا كبرات تملكتي تلفزيون دمصيانة تግራይ نزعلت زبلنا مزيناتات حزنا لكم قريبنا لنا መንግስቲ ትግራይ ኣብ ዝተኻየደ ኩናት ካብ ሞንጎ ዝተማረኹ ወታደራት ፋሽስት አብይ አሕመድ ልዕሊ 1000 ዝኾኑ ከም ዘፋነው ተገሊጾም እቲ ኸይድ ምፍናው ዓለም ለኸ ኮሚቴ ቀይሕ መስቀል ክፈልጦ ከም ዝተገበረ እቲ ዝረኸብናዮ ሓበሬታ አመልኪትሎም ተወሳኺ ዝርዝር ክህልወናዩ ከም ዝስዕብ ድማ ክቐርበልኩም እዩ ጨዋነትን ሰብአውነትን ህዝብን መንግስትን ትግራይ በተግባር ይረአሎም ሓይል ሰራዊት ትግራይ በአፍሪካው ጀነራል አሉላ አባነጋ ብሰየሙ ወፍሪ ልዕሊ 7000 ሰራዊት ፋሽስት አብይ አሕመድ ኣብ ውሽጢ መዓልታት ማሪኹ እዩ ካብኣቶም ድማ 1000 ዝኾኑ ምሩኻት ምሕረት ተገይሩሎም ናብ ገዝኦም በክብሪ ተሰኒዮም ኣለው በታሪያ ትርፎኛ የኔ ክርግን ተመልሼ ወደ ውትድርና መግባት ሲሆን የራሴን ክሬተር እጄ በራሴ ነው ለመንቀሳቀስ እንጂ ለመግባት አይደለም እንደውም ያልገቡትን ሰዎች እንደውም ወደዚህ ውትድርና እንዳይገቡ ነው የሚመክረው ምክንያቱም የደረሰብኝን እኔና ፈጣሪ ብቻ ነው የሚያውቀው ስለዚህ ሌሎች ወዳዲስ የሚመጡትን እንዳይገቡ ነው የሚከለክለው ምክንያቱም ምን አይነት መከራ እንደደረሰብኝ ምን አይነት ችግር እንደደረሰብኝ ውትድርና ውስጥ ገብቶ እኛ ስለምናውቅ በኔ ይብቃ ነው ማለት ሌሎችንም አስተምራለሁ ማለት ነው እኔ አሁን ተመልሼ ወደዚህ ገባበታለሁ የሚባል አማራጭ ፍጹም የለኝም ምክንያቱም እኔ አሁን ከኔ የተለዩ ጓደኞች አሉ እኔ በመትረፌ ደስተኛ ሆኜ ያለው እግዚአብሔር እኔን ያተረፈኝ ለፈተናም ሊሆን ይችላል አሁን በኋላ ስለዚህ ወደ ወታደር የሚባል ወደ ውትድርና የሚባል እንደማልገባ ወደ አገር ቤት ተመልሼ ስራዬን እንደምሰራ ከቤተሰቦቼ ጋር ሆኜ እቶም ኣብ ትግራይ ዝተረፉ ምሩኻት እውን ሰብአውነት ዝተመልኦ እንግደት እዩ ዝግበረሎም ዘሎ ካብቶም ምሩኻት ምስ ህዝቢ ትግራይ ምጽናሕ ይሕሸኒ ዝበለት መርኽቲ ከነፋልጠኩም አዲስ ትበሃል ኣብ ከተማ ጅማ ያ ተወሊዳ ዓብያ ምሕረት ተገይሩልክ እዩ ናብ ዓድኽ እውን እተዊ ዋላ እኳ ተባህለት አነ ንህዝብ ትግራይ ክኽሕስ ይደሊ እየ ብምባል ኣብ ትግራይ ንምጽናሕ መሪጽ ኣላ ብሕክምና ሞያ ድማ ንዝበደለቶ ህዝቢ ትግራይ ከተገልግል ትደሊ ድሕሪ ህዝ እውን ኣብ ትግራይ ናብራ ምምስራት ትብህግ ትግራይ ህዝብ ተጎድቷል ዓላማ ያለው ሰው መጥቶ ትግራይን ተጀመር መከላከያ ህዝብን መንካት የለበትም ቅድሚያ ህዝብ ከራስ በፊት ለህዝብና ለሀገር ይባላል ግን ይሄ ነገር ተሰርዞ እንትን ነው ይሄ ስህተት ነው ጓደኞቻችን መጠየቅ ነበረብን ያ ማለት በሰዓት ጊዜውን ስላላገኘ መጠየቅ ነበረብን ለምን ከማን ጋር ነው የምንዋቀው ከማን ጋር መልሰን ከህዝብ ከራስ በላይ ለህዝብና ለሀገር እየተባለ ይተዋል ይሄ በጣም ጭንቅላት ስህተት ነው የዛሬ ሆኖ ለነገም ይሄ ትምህርት ሆኖ ነው ትግራይ ህዝብ ላይ ማለት ነው ተጋዳላይ ሙሉጌታ ነቶም ምሩኻት ዘተሓባብር ትግራዋይ እዩ ንሱ ህዝቢ ትግራይ ንልዕሊ 150 ዓመታት ዝጸንሐ ስልጡንን ሰብአውነት ዝተመልኦነ ተሓዛ ምሩኻት መንቀሊኡ ባህልን ጸጋን ህዝቢ ትግራይ እዩ ይብል አታሕዞም ክልተ ነገር መሰረት ልገበረ እዩ ሓደ ባህል ተጋሩ ሰብአውነት መሰረት ዘለዎ ናይ ምሩኻት ተሓዛ ኣሎ ዝበሃል እዚ ቅድሚ ICRC ቀይሕ መስቀል ቅድሚ ምፍጣሩ ዝነበረ ተሓዛ ምሩኻት ተጋሩ እዩ ቅድሚ ቀይሕ መስቀል ምፍጣሩ ቅድሚ ዓለም ለኸ ቀይሕ መስቀል ምፍጣሩ ተጋሩ ብዙሓት ምሩኻት ናይ ወጻእተኛታትን ናይ ውሽጢ ዓድን ምሩኻት ነይሮምዎም እዮም ስለዚህ አታሐዘኡምን አሳድደኡምን ሰብአውነት ዝተላበሰ እዩ ብድሕሪኡ ለሓለፉ 150 ዓመታት እውን ለህልውናኦም ዝገበርዎ ተጋሩ ለህልውናኦም ለመሰል ዓርሰው ስራኖም ኣብ ዝገበርዎ ቃልሲ በሻሓት በማይተ ሻሓት ዝቁጠሩ ምሩኻት ሒዞም እዮም ስለዚህ ዓለም ኣብ ተሓዛ ምሩኻት ንተጋሩ ልዕሊ ICRC ይፈልጡ ኣብ ዝሓለፈ 30 ዓመት እኳ ተወሰና በማይተ ሻሓት ዝቁጠሩ ምሩኻት ደርጊ ነይሮም ኣብ ኢትዮ ኤርትራ ጦርነት ከምኡ ማዕተ ሻሓት ወታደራት ምሩኻት ነይሮም ነሙውን ከምኡ ምሩኻት ኣሎ ፕሬዝደንት መንግስት ትግራይ ተጋዳላይ ዶክተር ደብረጽዮን ገብረ ሚካኤል ቅድሚ ሕደት መዓልታ ብዝሃብዎ መግለጺ
ህዝቢ ትግራይ ጸላኢ ህዝቢ አምሓራ ኣይኮነን ምባሎም ይዝከር በፋሽስት አብይን በምሩኽ ባጫ ደበሌን አይንፈልጠኩምን ዝተባህሉ 1000 ዝኾኑ ምሩኻት ናብ ገዝኦም በኽብሪ ተሰንዮም ኣለው ሃልዋትናን ድሕንነትናን በቐልጽምና ትግራይ ትስዕር ፋሽስት አብይ አህመድ አብዝ ቀንያት አብ ልዕል ሰላማውያን ተጋሩ ይፍጽሞ ዘሎ ማእሰርት ጠጠው አቢሉ ንእሱራት በቁልጡፍ ንኽፈትሕ ተሐላቕ ሰብኣዊ መስላት ዝኾነ አምነስቲ ኢንተርናሽናል ሓቲቱሎም አብ ኢትዮጵያ ዝርከባ አብያተ ማእሰርቲ በተዛረብቲ ትግርኛ ከም ዝመልአ ዝሓበረ አምነስቲ ኢንተርናሽናል ፖሊስ ንተወለድቲ ትግራይ ብዘይ ሕጋዊ መንገዲ አሲሩና ሳቀየ ከም ዝርከብ ትማሊ አብ ዝዘርግሖ መግለጽ ፕረስ አፍሊጡሎም ንተወለድቲ ትግራይ ብጅምላ ምእሳር ተጋዲዱ ዝቐጸለም ሰራዊት ትግራይ ንከተማ መቐለም ካብ ዝቆጻጸር ንድሓር ከም ዝኾነ እቲ ማእሰርቲ ድማ ምንነት መሰረት ዝገበረ ምዃኑ እቲ ትካል ገሊጹሎም ሃልዋት እዞም ወገናት ቤተሰቦም ከም ዘይፈልጡ ድማ እቲ ትካል ሓቢሩ ፋሽስት አብይ አብ ዝተፈላለዩ ከባቢታት አዲስ አበባን አብ ክልል ዓፋር አዋሽ 7 ኪሎን ብዙሓት ተጋሩ አሲሩ የቀጥቀጦምን የጋፍዖምን ከም ዘሎ አብ አምነስቲ ኢንተርናሽናል ዳይሬክተር ደቡብ አፍሪካ ዲፕሮስ ሙሸን ገሊጾመሎም እዞም ወገናት ናብ አዋሽ 40 እናተወስዱ ከም ዝሳቀዩ ዝሓበረ አምነስቲ ኢንተርናሽናል ፋሽስት አብይ አብ ልዕል ሰላማውያን ተጋሩ ይፍጽሞ ዘሎ ማእሰርቲ ጠጠው አቢሉ ነቶም እስራት በቁልጡፍ ንኽፈትሕ ሓቲቱሎም أبزوانا ويتسقنين إلهم هذين كمت أن علي دسنا بطعمي صحيح بريقنا خلينا خلينا حنتي انكو هيوتهم نساخ خفلون برخا خيدم ما زم دقنا جغانو تاريخ صريحمكم الله سخلو كمت أن علي تحبسنا first night مال إنيرو تودينا عوتي ليو عبد تقرأينا كلتا سلسة جزء سعرنا يوم قطعنا كسعره منا كل جزء خات تقرأينا ناتقول لعيخنا ناي قطر الإعلانات ناي توصل الإعلانات النورة صلاي إيه كندم سلسلة تلبسنا سيدا كان هادي متصرع توابي سعره بجقنة البلد أنا نبتي بازمتني تلب صحيواتي أنا نبتي زوم يشفشفنا هم يقدرون تحيلهم زي درسنا حرهم زي نوس أسفل فلد مش كله إيد لما هاون عدل زي توك أمد هم يقدرون إيد نطلع يسوي بس يحركون إيد الساعتهم نايبهم يقولوا أنا يبونا نقدر سرنا يولدنا أي تأمر سرحتي يوم تمدقنا تحلب صحيواتي صبغت تقرأي حطاني زدل تقرأي سعيرة تقرأي تعوت تسعروا ونفكع متقرشة አብ ከቢድ ስቃይን ጭንቀትን ዝጸንሑ ተጋሩ ነበርቲ ምዕራብ ትግራይ ንህይወቶም ብምስጋእ ናብ ሱዳን እናተሰደዱ ከም ዝኾኑ ተገሊጹሎም ሓይልታት ትምክሕቲ ክልል አምሓራ ካብ ጽባሕ ወራር ፋሽስት አብይ አሕመድ ጀሚሮም አብ ምዕራብ ትግራይ አብ ልዕሊ ተጋሩ ክፍጽምዎ ዝጸንሑ ምጽናት ዓሌት ድማ ተጋዲዱ ከም ዝቐጸለ ቢቢሲ ትግርኛ ጸብጺቦም አብ ቀረባ መዓልትታት ንሕሞራ ገዲፎም ናብ ሱዳን ዝተሰደዱ 8 ተጋሩ ከም ዘዘራረበ ዝሓበረ ቢቢሲ ሓደ መንእሰይ ንኽንወጽእ ናይ ክልተ መዓልታት ዕድል ሂቦምና እንተዘይ ኮይኑ ክንቀተል ምዃንና ነጊሮምና ከም ዝበለን ካልኦት ወገናት ድማ ምልሻታት አምሓራ ገዛን ገዛ ይፍትሹ ትግራዋይ እንተረኺቦም ኸዓ ይቀትልዎ ወይ ድማ ያስርዎ ዓቕሚ ዘለዎ ሁሉ ይሃድም ይዘሎ ኢሉ ከም ዝተዛረበ ገሊጹሎም
ኣብዚ እዋን እዚ ኣብ ሱዳን ስደተኛታት ነበርቲ ሓምዳይት ብሞያ ሕክምና ኣብ ምሕጋዝ ዝርከብን ቅድሚ 8 ኣዋርሕ ናብ ሱዳን ዝተሰደደን ዶክተር ቴድሮስ ተፈራ ብሓይልታት ኣምሓራ ዝካየድ ሓድሽ ወፍሪ ጅምላዊ ማእሰርቲ ተጀሚሩሎም እዚ ምጽናት ዓሌት እዩ ተጋሩ ብሓይሊ ካብ ምዕራብ ትግራይ ምስጓጉ ተጠናኺሩ ይርከብ ይብል ዶክተር ቴድሮስ እውን ከም ካልኦት ብዙሓት ተጋሩ ዝብልዎ ድሕሪ ሕዚ ምስ ኢትዮጵያ ምቕጻል ከም ዘይደልን ሙሉእ ናጽነት ትግራይ ከም ዝብህግን ይገልጽ ብተወሳኺ ዶክተር ቴድሮስ ሎሚ ኢትዮጵያ ከም ዝኾንኩ ኣይሓስብን ንኣሓተይ ምስ ዝደፈሩ ኣሕዋተይን ኣሓተይን ምስ ዝቐተሉ ህዝብታት ሓደ ክንኸውን ኣይንደልን ስለዚ ሓደ ዓይነት ፓስፖርት ክህልወና ኣይኽእልን ክብል ተዛሪቡሎም እዚ ከምዚሉና ሃለዋ ኣብ ጨፍጫፍ ወገናትናን ከምኡውን ኣብ ምዝማትን ምዕናውን ንብረት ህዝብን መንግስትን ዝተሳተፉ ባንዳታት ጸላእት ህዝቢ ትግራይን ብዝፈጽሙ ወገበናት ብሕጊ ክሕተቱ ከም ዘለዎም ተገሊጹሎም እዚ ዝተገለጸ ካብ ዞባ ምዕራብ ትግራይ ተሰዲዶም ኣብ ሱዳን ዝርከቡ ወገናትና ናብ መረበቶም ብዛዕባ ምምላስ ዘተ ኣብ ዘካይደሉ እዋን ኮይኑ ጸላእቲ ካብቲ ከባቢኦም ብጅግና ሰራዊት ትግራይ ምስተኣለም ስደተኛታት በብጣቢኡን ወረዱን ብዝተወደበን ዝተዋደደን መንገዲ ናብ ዓዱ ክምለስ ከም ዘለዎ ተሓቢሩ እዮም ኣብ ልዕሊ ንብረትን ህዝብን መንግስቲ ይኹን ምጥፋእ ህይወት ዝተፈጸመ ማዕለያ ዘይብሉ ዕንወት ካብ ልቢ እንትሕዘናና እኳ እናተመዝገቡ ብዘለዉ ዓወታት ንሕበነለና ዝበሉ እቶም ወገናትና ንዝምዝገቡ ዘለዉ መስተንክራዊ ዓወታት ዝኽኣል ወሓገዛትን ደገፋትን ንምግባር ድልዋት ከም ዝኾኑ ኣረጋጊጾም ኣብቲ እዋን ዝተረኸቡ ምክትል ከንቲባ ከተማ ሰቲት ሑመራ ኣይተግደይ ሓዱሽ እቲ ዘተ ህዝቢ ዞባ ምዕራብ ትግራይ ናብ መረበቱ ብሕግን ስርዓትን ዝምለሰሉ ኣገባብ ዝዓለመ ከም ዝኾነን ንተግባራውነቱ ድማ ኩሉ ክዝተየሉ ከም ዝግባን ብሓባር ንሰራዊት ምክልኻል ትግራይ ዝጀመሩ ሓገዛት ብዝኽኣሉ ኣጠናኺሩ ክቕጽለሉ ከም ዝግባን ኣገንዚቦም ኣለዉ خبر وزبانا ورجع زي سكالو دموع تاريخ نوض دموع حبرنا زي حسس بزلولو حلواتنا دحننتنا بقلص امن فلسفنا زي طوى بحالي ما نقد نتقدم نسهرو ببلحات نسهرو بعقلي ካብ ቴሌቪዥን ድምፂ ወያነ ትግራይ ዜናታትና ሓዝውና ቀጸል እዮም ጀርመን ኣብ ትግራይ ዘሎ ሰብኣዊ ቅልውላው ከም ዘተሓሳሰባን ዶብ ክልላት ብሓይሊ ንምቕያር ዝግበር ፈተነ ድማ ከም እትቃወምን ገሊጻላ ሚኒስትር ጉዳያት ወፃኢ ጀርመን ትማሊ ኣብ ዘውፅኦ መግለጺ ኣብ ትግራይ እናተጋደደ ዝመፀ ሰብኣዊ ቅልውላው ከም ዘሻቀሉ ብምሕባር ኣብ ትግራይ ውሑስ ዘይተገደበን ቋምን ተበጻሕነትን ሰብኣዊ ሓገዝ ንክህሉ ኣተሓሳሲቡሎም ከምኡውን ብምኽንያት እቲ ኩናት ዝተመዛበሉ ወገናት ብሰላም ናብ መረበቶም ክምለሱ ከም ዘለዎም ጀርመን ኣገንዚባላ ብዘይካዚ ሓይልታት ወፃኢ ብዘይ الحدر ملؤ نملؤ كاب تجري كوتسو كم زلوم زت حساسبة منجست جرمن دوب كللات كاب حق منجست أجواب وتعي بحيل نمغير زجبر فتنم كم زقام أفليتلهم بخال وجن أب تجري زتفتهم قفعتاتن تحساتات السبع ومسلاتن قلت بزخون من جدك تصاريو كم زلوم منيستر قدات وتعي جرمن علاو أب زجبرو مجلس بريس عمل كيتلهم أب موداتام فاششت أبي أحمد أديس ستاندرد نستبخال فلوت مرة خبا حفاش كعدسو كم زو السنة فليتون استفلالي تكالاتن محبراتن نتسقمتي تقايم مولون فاششت أبي أبز تفلالي كبابيتات إثيوبيا زفت صموم قفعتات بفلاي دمام أتفاششت وجلا أبل على تجرين زفت صموم ورارن أزيز صعبوز اللو قلولاون عمل كيتو موياون زي الشراون تبعات يقرب كم زنبرم بزحات زمسكرلو أديس ستاندرد بمنجست فاششت أبي نخعدسو توسينلهم تمرخ بحفاش بتستوسر سقمتي كم زحزن تحبر فاششت أبي أبز قربا معلتات طرح إسران حدن غازيطنياتات كم زعزرة الجزيرة تصبصبون فاششت أبي نزوسرو عفاناي سقمتي زي تفلالي تكالاتن محبراتن كم استقاومو تزينا عملكيتم زاغيد دما حبرت أوروبا تطابقت مسل غازيطنياتات زخونو CPJ RSF FPA أفريكان نتيناي معطاو سقمتي تقايمو مولوم أتي أبي زمن السلطاني زأسر غازيطنيا أيهلون يلو يجهر زنبر فاششت أبي أحمد أبتي زحلف ورحي أبوشت خلت معلتات طرح لعل درزن غازيطنياتات كم زعسرة يذكريهم مباركة سزي خبركم بتملكتي تلفزيون دمص ويانا تግራይ علتاو زيناتاتنا ون أبزي زازمنا لنا سلامك تستالكم أمسجنا كنفليكم حالواتنا دحننتنا بقلصنا تግራይ تسعر سلام